كواكبتي هي سنة كواكبتي هي سنة ፍሩታታት ፍሩታታት ምኩራት እንትእናን ይህቡና ፍሩታታት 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 እንታይ እዩ እዚ እንታይ ክኸውን ይኽእል እንታይ ይመስለኪ ኣሃ እዚ ሜለ እዩ እዚ ሜለ እዩ ሜለ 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 ምሳይ በሉ ሜለ እንታይ እዩ እዚ እንታይ ክኸውን ይኽእል እንታይ ይመስለኪ ኣሃ እዚ ማንጎስ እዩ እዚ ማንጉስ እዩ ማንጎስ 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 ምሳይ በሉ ማንጉስ እንታይ እዩ እዚ እንታይ ክኸውን ይኽእል እንታይ ይመስለኪ ኣሃ ባ እዚ ወይኒ እዩ እዚ ወይኒ እዩ ወይኒ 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 ምሳይ በሉ ወይኒ እንታይ እዩ እዚ እንታይ ክኸውን ይኽእል እንታይ ይመስለኪ ባዚ ባናና እዩ እዚ ባናና እዩ ባናና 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 ምሳይ በሉ ባናና ፍሩታት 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 ምኩራትን ጥዕናን ይህቡና ፍሩታት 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 እንታይ እዩ እዚ እንታይ ክኸውን ይኽእል እንታይ ይመስለኪ ኣሃ እዚ ኣራንሺ እዩ እዚ ኣራንሺ እዩ ባራንሺ ኣራንሺ ኣራንሺ ምሳይ በሉ ኣራንሺ እንታይ እዩ እዚ እንታይ ክኸውን ይኽእል እንታይ ይመስለኪ ባ እዚ ብርጭቅ እዩ እዚ ብርጭቅ እዩ ምሳይ በሉ ብርጭቅ እንታይ እዩ እዚ እንታይ ክኸውን ይኽእል እንታይ ይመስለኪ እዚ ኩኺ እዩ እዚ ኩኺ እዩ ምሳይ በሉ ፍሩታታት ፍሩታታት ምኩራትን ጥዕናን ይህቡና ፍሩታታት ፍሩታታት እንታይ እዩ እዚ እንታይ ክኸውን ይኽእል እንታይ ይመስለኪ እዚ ኣዮዮ እዚ ኣዮዮዮ ምሳይ በሉ ኣዮ ምሳይ በሉ ኣዮ ፍሩታታት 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 ምኩራትን ጥዕናን ይህቡና ፍሩታታት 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 እንታይ እዩ እዚ እንታይ ክኸውን ይኽእል እንታይ ይመስለኪ ኣሃ እዚ ለሚን እዩ የይ እወ እዚ ለሚን እዩ ካይ ለሚን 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 ምሳይ በሉ ለሚን እንታይ እዩ እዚ እንታይ ክኸውን ይኽእል እንታይ ይመስለኪ ኣሃ እዚ በለስ እዩ እወ እዚ በለስ እዩ ዙ በለስ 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 ምሳይ
በሉ በለስ ፍሩታታት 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 ምኩራትን ጥዕናን ይህቡና ፍሩታታት ፍሩታታት እንታይ እዩ እዚ እንታይ ክኸውን ይኽእል እንታይ ይመስለኪ እዚ ፍረዳሮ እዩ እወ ፍረዳሮ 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 ምሳይ በሉ ፍረዳሮ እንታይ እዩ እዚ እንታይ ክኸውን ይኽእል እንታይ ይመስለኪ እዚ ዘይቱን እዩ እወ ዘይቱን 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 ምሳይ በሉ ዘይቱን እንታይ እዩ እዚ እንታይ ክኸውን ይኽእል እንታይ ይመስለኪ እዚ ጋባ እዩ እወ ጋባ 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 ምሳይ በሉ ጋባ እንታይ እዩ እዚ እንታይ ክኸውን ይኽእል እንታይ ይመስለኪ እዚ መንደሪን እዩ መንደሪኒ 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 ምሳይ በሉ መንደሪኒ እንታይ እዩ እዚ እንታይ ክኸውን ይኽእል እንታይ ይመስለኪ እዚ ኣካት እዩ እወ ኣካት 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 ምሳይ በሉ ኣካት ፍሩታታት ፍሩታታት ምኩራትን ጥዕናን ይህቡና ፍሩታታት ፍሩታታት